ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናይ ሎም መዓልቲ መደብና እውን ሒዝናልኩም ቀሪብና ዘለና ኣብ ትሕቲ ጉዳይ ዛዕባታት ኤርትራ ኣብ ትሕቲ ዝብል ርእስቲ ብዛዕባ ብዙሃን መራኸቢ ወይ ድማ ሶሻል ሜድያ ተባሂሉ ዝፍለጥ ሎም መዓልቲ ሒዝናልኩም ቀሪብና ኣለና። ምሳይ ክቡራት ኣጋይሽ ኣለዉ ኣብ ስቱድዮ፣ ሸኽ ብርሃን ስዒድ ከምኡ እውን ሸኽ መሓመድ ዓብደላ ኣለዉ ምሳይ። ሰላም ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. ورحمة الله وبركاته. ኣህለን ወሳህለን፣ እንኳዕ ደሓን መጻኹም። መጀመርታ እንኳዕ ደሓን ጸናሕኩም። ፍዕለን ኣብዚ ግዜ እዚ ናይ ተዋሱል እጅትማዒ ወይ ከዓ ናይ ብዙሃን መራኸብታት ሶሻል ሜድያ ዝበዝሓሉ ግዜ ኢና መጺና ዘለና ማለት እዩ። እቲ ግዜና ብጣዕሚ ዝተዘርግሐ ግዜ እዩ። ሶሻል ሜድያ ክንብል ከለና ወይ ናይ ብዙሃን መራኸብታት ክንብል ከለና ምናልባት እንታ ሽሙ የድልዮ ምስለኒ፣ ምግላጽ የድልዮ። ካብ ምንኩም ክንጅምር? ሸኽ ብርሃን፣ እንሻላ። ሶሻል ሜድያ። ሸኽ መሓመድ ግበሪ። يلا، يلا، تفضل، تفضل. ኣነ ደሓን እየ ሶሻል ሜድያ። لا، نحن انت ብዙሕ ኣይኣትዎን ያኒ። يلا، تفضل يا شيخنا. لا، عندك، أنا ما عندي خبرة عنهم. كلنا ما عندنا خبرة. كلنا نستقي الخبرات. ንስኻ ጥቓይ ስለ ዘለኻ ጀምር። እዋ፣ እሱ ቅድሜኻ እንዲ ዘሎ። على كل حال، بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. نسأل الله لنا ولكم التوفيق والسداد والرشاد. أسأل الله أن يلهمنا رشدنا وأن يقينا شر أنفسنا ويهدينا سواء السبيل. ሶሻል ሚድያ ወይ التواصل الاجتماعي ብዙሕ ምንጻር ኣየድልዮን እዩ። ያኒ መራኸቢ ኩነታት ማለት እዩ። ቀደም ንድኾነ ሰብ ክትረክብ እንድሕር ደሊኻ ወይ ክትከዶ ኣለካ ወይ ናብኡ ክትገይሽ ኣለካ ወይ ድማኒ ብመልእኽቲ ደብዳበ ጽሒፍካ ወይ ድማ ብሰብ ያኒ ጌርካ። ክእለት ዘለዎ ቴሌፎን እንድሕር ኣለዎ ኮይኑ ብቴሌፎን ገይሮም ይዘራረቡ ነይሮም። እዚ እዩ ነይሩ እቲ መራኸቢ ነይሩ ሽዑ። እቲ ጉዳይ እንዳተጋፍሐ፣ እንዳተመሓየሸ፣ እንዳተቐራረበ ዝያዳ ከምኡ ኮይኑ። ቀደም ሕጂ እዚ ቅድሚ 40 ዓመት፣ ቅድሚ 40 ዓመት ወይ 30 ዓመት ከማን ንድኾነ ሰብ በዚ ከም ዝኣመሰለ ጅሃዝ ንሓደ ሰብ ክትዛረቦ ትኽእል ኢኻ። ምሽ ቴሌፎን፣ እቲ ናይ ቴሌፎን ደሓን ጉዳዩ ቀሊል እዩ። ላኪን ከም ዝኣመሰለ ኣብ ጁባኻ ሒዝካዮ ትኸይድ ኢልካ ክትዛረቦ ከምኡ ክትብሎ ከለኻ ብጣዕሚ ምስ ተገረመ ነይሩ። ፈማ ባለክ ነዚ ሰብ እዚ በዚ ክፍታ ኢልካ እንዳተረኣእኻ ክትዛረብ ትኽእል ኢኻ ክትብሎ ከለኻ እንታይ ክኸውን እዩ ማለት እዩ። ስለዚ እዚ መረኻኸቢ ጉዳይ እዩ። ሕጂ እቲ ቀደም ዝነበረን ምስዚ ደሎ ሕጂ ርኢናዮ፣ እቲ መረኻኸቢ ዝለዓለ ኮይኑ፣ ዝሓሸ ኮይኑ፣ ዝበለጸ ኮይኑ። ሕጂ ንድኾነ ሓውኻ ወይ ንድኾነ ፈታዊኻ ኣብ ድኾነ ኮይኑ ደሎ ኣብ ዓለም ምስኡ ክትራኸብ እንድሕር ደሊኻ፣ እወ ፍላን ክንደይ ጌርና ካብ ደይ ንረኣኣይ ምሽ ትብል? ብደብዳበ ጥራሕ ከይነ፣ ላ፣ ሕጂ ገጽ ንገጽ ክትረኣይ ትኽእል ኢኻ ማለት እዩ። ሕጂ ሶሻል ሚድያ ክበሃል ከሎ በብተፈላለየ ዓይነት ነዚ ከም ዝኣመሰለ ጉዳይ ዝኽድም መራኸቢ እዩ ማለት እዩ። ብዘየሸግር ከመይ ገይሩ እዩ እቲ ሰብ ዝጥቀመሉ ዘሎ፣ እዚ ገና ንዕኡ ርእሱ ዝሓዘ እንታይ ሽሙ መደብ እዩ። ግን እዚ ንመራኸቢ እዩ ማለት እዩ። ንሰብ ኣብ ኩሉ ዓለም እንታይ ይብሉኻ ሕጂ? أصبح العالم قرية። ልክዕ ከም ሓንቲ ገጠር፣ ኣብ ሓንቲ ገጠር ከም ሓንቲ ዓዲ ኮይኑ። ከም ሓንቲ ዓዲ፣ ኣብ ሓንቲ ዓዲ፣ ኣብዛ ዓዲ እዚኣ ስኒ ዘይፈላለጥ ሰብ የለን። እዚ ድማ እዚ ሶሻል ሚድያ ወፂኡ ዘሎ ድማ ዳርጋ ንኩሉ ሰብ ስኒ ነንሕድሕዱ የራኽቦን ዳርጋ የፋልጦን ኣሎ ማለት እዩ። ሕጂ ሶሻል ሚድያ መራኸቢ፣ እንታይ ሽሙ፣ ያኒ ኣደዋት ናይ መራኸቢ እዩ ማለት እዩ። መሳርሒ። መሳርሒ ወይ መራኸቢ? ላላ፣ መራኸቢ። መራኸቢ፣ እወ። መራኸቢ፣ እወ፣ መራኸቢ። ብዙሃን መራኸቢታት ይበሃል። እወ። ሸኽ ብርሃን፣ ናባኻ ክመጽእ፣ ምናልባት ብእስልምና ወገን ተሪእናዮ፣ ሶሻል ሜድያ ክንብል ከለና፣ ኣላህ ስብሓነሁ ወተዓላ ሓታ ንህዝቢ ዓለም፣ ንህዝቢ ብፍላይ ድማ ነቢያት ሰዲዱ መልእኽቲ ናቱ ብኣኣቶም ገይሩ የብጽሖ ነይሩ። ሕጂ ምስዚ ኣገናዚብና ክንርኢ ከለና፣ እቲ ሶሻል ሜድያ ስኒ ሎሚ ከም ሓንቲ ቀረባ ኮይኑ ኣሎ። ግን ንሕና ሶሻል ሜድያ ክንብል ከለና ከመይ ገይሩ ናብ ህዝቢ ሓበሬታ ይበጽሕ፣ እቲ ህዝቢ ከመይ ገይሩ ሓበሬታ ይቕበል፣ ከመይ ገይሩ ነንሕድሕዱ ሓበሬታታት ይወሃሃብ ክንብል ከለና፣ ምስቲ ናይ ብእስልምና ኣረኣእያ፣ ምስቲ ናይ ኣላህ ስብሓነሁ ወተዓላ ንደቂ ሰባት መምርሕታት ክሰዶ ከሎ ብነቢያት ገይሩ ዝሰደዶ ምስዚ ክንሪኦ ከለና እንታይ ክንብል ንኽእል? بسم الله الرحمن الرحيم. الحمد لله، والصلاة والسلام على رسول الله وعلى آله وصحبه ومن والاه، أما بعد. ሶሻል ሚድያ፣ እዚ መራኸቢ ትብልዎ ዘለኹም፣ ሓደ ካብቲ ዓብዪ ኒዕማ ኮይኑ ይርከብ። ብኣንጻር ከኣ፣ በርዱ ከኣ ሓደ ካብቲ ዓብዪ ፍትና ኮይኑ ከኣ ክርከብ ይኽእል እዩ። ከመይ ንብል? ዓብዪ ኒዕማ ክንብል ከለና፣ እዚ ኒዕማ እዚ ሓታ ነቶም ኣንብያ ኣይተዋህብዎን። ንስኻ ኣብ ገዛኻ ከለኻ፣ ኣብ ቦታኻ ከለኻ፣ ሓበሬታ ናይ ዲን ኣልኢስላም፣ ረቢ ስብሓን ወተዓላ ኣብ ክቡር ቁርኣኑ ዘውረዶ ክተብጽሕ ትኽእል። እዚ ሓበሬታ እዚ ናብ ኩሉ ሰብ ክበጽሕ ይኽእል እዩ። ኣብ ገገዝኡ፣ ኣብ እዋኑ፣ ኣብቲ ዝደለኻዮ ግዜ ክበጽሕ ይኽእል። ወእዚ፣ ከም ዝበልኩኻ፣ ኒዕማ እዚ ንኣንብያ ኣይረኸብዎን፣ ኣንብያ ኣይረኸብዎን። ኢላ እንትርፊ ሓደ ሓደ ነገራት ረቢ ስብሓን ወተዓላ ከም፣ ያኒ፣ ሙዕጂዛ ገይሩ ከብጽሕ ተደይ ኮይኑ፣ ከምቲ ሰይድና ኢብራሂም ዓለይሂ ሰላም ረቢ ልዓለሚን ዝበሎ፣ "وأذن في الناس في الحج يأتوك رجالا።" ሕጂ ሽዑ ሰይድና ኢብራሂም ኣብ ልዕሊ እምኒ ደይቡ፣ "يا أيها الناس إن الله كتب لكم الحج فحجوا" ምስ በለ፣ እዚ ድምፂ እዚ ረቢ ስብሓን ወተዓላ ንኩሉ ህዝቢ ኣብፂሕዎ፣ ንመላእ ህዝቢ ኣብ ሙሉእ ዓለም ዘሎ ኣብፂሕዎ። ሓታ ይበሃል እኑ ኣብ ከብዲ ኣዲኡ ዘሎ ቆልዓ እውን ሰሚዑ እዚ ፃውዒት እዚ ይበሃል። ኢዘን እዚ ነገር እዚ ቁድራ ናይ ረቢ ስብሓን ወተዓላ እዩ። በቲ እዋን እቲ ክበፅሕዎ ኣይከኣሉን፣ ላኪን ብግዜና በፂሑ። ቀደም ይብላ ነይረን ኣደይ ሶፍያ ሸኽና፣ ረቢ ርሓመለን፣ ክመፅእ እዩ ዘበን ሓፂን ዝዛረብ፣ ክመፅእ እዩ ዘበን ሓፂን ዝዛረብ። ፍዕለን ከዓ ንሀለ፣ ሎሚ እዚ ሞባይላት ኣብ ኢድ ሰብ ዘሎ፣ ቴሌቪዝን፣ ሶሻል ሚድያ ወዘተ ይዛረብ ኣሎ። ኢዘን ሎሚ እዞም ዑለማ፣ ዱዓት ወዘተ ዓብይ ዕድል ኣለዎም ዲን ኣልኢስላም ከፍልጡ፣ ሃይማኖት ናይ ዲን ኣልኢስላም ከፍልጡ፣ መን እዮም ሰይድና መሓመድ ዓለይሂ ሰላም ከፍልጡ፣ እንታይ እዩ ቁርኣን ከሪም ከፍልጡ፣ ባህርያት ናይ ረቢ ስብሓነ ወተዓላ ኣስማቱን መክሰላቱን ከፍልጡ፣ ብዝተፈላለየ ቋንቋ ረቢ ስብሓነ ወተዓላ ናብ ኩሉ ሰብ ከስምዖ ይኽእል እዩ። ንስኻ ጥራይ "يا أيها الرسول بلغ ما أنزل إليك من ربك وإن لم تفعل فما بلغت رسالته።" ኢዘን እዚ እዩ ኣብ ኢድ ሰብ እዩ ዘሎ፣ እዚ ነገር እዚ ክበፅሕ ይኽእል እዩ። ብኣንፃሩ ድማ እቶም ከዓ ፀላእቲ ናይ ኸይር፣ ፀላእቲ ናይ ጥዕና፣ ፀላእቲ ናይ ዓፍያ፣ ፀላእቲ ናይ ጥዑም ጠባይ፣ እዚኣቶም ከዓኒ ብኣንፃሩ ከዓ ሕማቕ ከዘውትሩ ከዓ ትረኽቦም። እዚ ኩሉ ሕጂ ኣፍላም ናይ ሴክስ፣ ኣፍላም ናይ ኢባሕያ፣ ኣፍላም ናይ ከመይ ጌርካ ሙኸድራት ከም ትሰርቕ፣ ከመይ ጌርካ ሙኸድራት ከም ተብፅሕ፣ ከመይ ጌርካ ንሰብ ከም ትቐትል፣ ከመይ ጌርካ ንሰብ ከም ትሰርቕ፣ ከመይ ጌርካ እዚታት ኩሉ ከዓኒ በርዱ ኣብ ሶሻል ሚድያ ትረኽቦ ኢኻ። ሶሻል ሚድያ ከዓ ክንብል ከለና ትዊተር፣ ፌስቡክ፣ ኢንስታግራም፣ ዩትዩብ፣ ኩሉ እዚ ሶሻል ሚድያ እዩ። ኩሉ ወሳኢል ተዋሱል እጅትማዒ ዝብሎ መራኸቢ ሰብ ዘረባታ ንምብፃሕ። ኣብዚ ድማ ብኣንፃሩ ከዓኒ ፍትና ኮይኑ ኣሎ። እዚ ነገር እዚ ከዓኒ ከምቲ ረቢ ስብሓነ ወተዓላ ኣብ ኢዶም ዝገበሮ ንሰሓባ ፍትና፣ ክብል ከሎ ክቡር ጎይታ፣ يا أيها الذين آمنوا ليبلونكم الله بشيء تناله أيديكم ورماحكم، بشيء من الصيد تناله أيديكم ورماحكم ليعلم الله من يخافه بالغيب. ሎሚ ኸዓ ኣብ ኢድ ሰብ እዩ ዘሎ እቲ ሞባይላት፣ ኣብ ኢድ ሰብ ኣሎ፣ ኣብ ኢድ ሰብ ኣሎ ድማ ኩሉ ኣፍላም፣ ኩሉ ከላዒ፣ ኩሉ ገለመለ። ረብኻ ተደይ ፈሪሕካ፣ ኣዑዙ ቢላህ ኢልካ ተደይ፣ ገጽካ ንየማን ንጸጋም ተደይ ጌርካ፣ ኣብ ሕማቕ ክትወድቕ ትኽእል ኢኻ። እዚ እውን እዚ ከዓኒ ጥራይ ድማ ኣይኮነን፣ ሶሻል ሚድያ ከዓኒ የራኽብ ኮይኑ ደቂ ኣንስትዮ ምስ ደቂ ተባዕትዮ። ገሊኦም ኣለዉ፣ ያኒ ብሓራም ዝራኸቡ ኣለዉ። ንሳተን ድማ ነብሰን ቀሊዐን፣ ሕፍረተን ወልዕያዙ ቢላህ የርእያ ምእንቲ ንሰብ ከስሕታ ኢለን። ብኣንጻሩ ከኣ ኣለዉ ከኣ ንሳቶም ድማ ከምዚ ነገር ዝገብሩ። ብኣንጻሩ ድማ ኣሎ ከዓኒ እዚ ሶሻል ሚድያ ከኣ ንጽቡቕ ነገር ከኣ ምናልባት ጽቡቕን ሕማቕን ንጎኑ ጽንሕ ኢልና ክንሪኦ። ሓራይ። እንታይ እዩ ጽቡቕ? ኣልሙሂም ሕጂ እቲ ብእስልምና ትብል ዘለኻ እወ፣ እስልምና እዚ ብጣዕሚ ንእስልምና ጠቒሙ፣ ክንደይ ሰብ ኣብ እስልምና ኣትዩ፣ ክንደይ ሰብ ሃድዩ፣ ክንደይ ሰብ ዘይፈልጦ ዝነበረ ፈሊጡ ክብል ይኽእል። እወ፣ ባረከላሁ ፊክ፣ ሸኽ ብርሃን። ሸኽ መሓመድ ዓብደላ፣ ምናልባት እዚ ሓደ ሓደ ግዜ ሰባት ይዛረቡ እዮም፣ هل في الحديث المذكور، يعني مثلا እዚ ኢንተርኔት ከም ዳህማእ ተባሂሉ ዝጽዋዕ ኣሎ። ምናልባት ብዛዕባ እዚ ረሱል ሰለላሁ ዐለይሂ ወሰለም እንታይ ኢሎም ኣቐዲሞም ተዛረብዎ ነገር ኣሎ? ብዛዕባ እዚ ሶሻል ሚድያ ክንብል ንኽእል ወይ ኢንተርኔት ብሓፈሽኡ ከምቲ ሓፂን ክዛረብ እዩ ገለ ዝብል ነገር ዓንተ ወይ ናይ ሸኽና ሶፊያ ዘምፀ። ላ፣ እንታይ እዩ ደሎ ምስለካ፣ ከምኡ ኢልካ ዝበሃል የለን። ያኒ እዚ ኢንተርኔት ተዘኪሩ እዩ ወይ ቴሌቪዝዮን ተዘኪሩ እዩ ክትብል ኣይትኽእልን። ላኪን እቲ ካብኡ ዝወፅእ ሰዋእን ጠቕሚ ኮይኑ ወይ ጉድኣት ኮይኑ ንዕኡ ምልክት ዝህበካ ኣሎ። ንምሳሌ፣ من أحاديث النبي عليه الصلاة والسلام صلى الله عليه وسلم. إنه في زمن من الأزمان ክመጽእ እዩ፣ እታ ሓንቲ ቃል ስኒ ናብ ኩሉ ዓለም ትዝርጋሕ። ሕጂ ኣብ ቅድሚ 30 ዓመት፣ 40 ዓመት ንሕና ነዚ ክትብል ከመይ ኣብ ዓለም ስኒ في لحظات ስኒ ከመይ ክብል እዩ፣ ክዝርጋሕ እዩ ክትብል ከለኻ፣ ወላ ሓንቲ ዓቕልኻ ከስተውዕቦ ኣይክእልን እዩ። ግን ኣብዚ ግዜ ዘለናዮ ሕጂ ድኾነት ወረ ሓቂ ኮይና፣ ሓሶት ኮይና፣ ጽብቕቲ ኮይና፣ ሕማቕ ኮይና፣ ተማዕብል ኮይና፣ ተፍርስ ኮይና፣ ጽሕፋ ኣብ ዓለም ኩሉ ተዘርጊሓ ኣላ። ፋሕ ኢላ። ሕጂ ጎገል እንድሕር ኣቲኻ፣ ኩሉ ዝጸሓፍ ኣብዚ ሶሻል ሚድያ እንድሕር ሓንቲ ቃል እንድሕር ኣእትዋ ኣቢልካሉ፣ ኩሉ ንዕኡ ዝመስል ኩሉ ሒዝልካ በጽሕ። ሕጂ ድኾነ ሰብ ኣብ ዓለም ዘሎ ነዚ ነገር እዚ ይሪኦ ኣሎ ማለት እዩ። ስለዚ ሰይድና መሓመድ ዓለይሂ ሰላቱ ወሰላም ነዚ ከም ዝኣመሰለ ናይ ዓላማት ሳዓ ኣሱጉራ ከረድኡና ከለዉ ነዚ ከም ዝኣመሰለ ምልክት ሂቦምና። ስለዚ እቲ ሓዲስ ኣይዝከረካን? يكذب الكذبة فتبلغ الآفاق. نعم. يكذب الكذبة فتبلغ الآفاق. ኩሉ ዓለም ሕጂ ይሰምዓ። ሓሶት ቃል ይወፅእ፣ ትወፅእ ዶኒ? ሕጂ ናበይ ትበፅሕ? ናብ ኩሉ ዓለም ትበፅሕ። ኣብ ሸርቂ ዘለዉ፣ ኣብ በርቂ ዘለዉ፣ ሰሜን ዘለዉ፣ ደቡብ ዘለዉ፣ ኩሎም እዛ ነገር እዚኣ በፂሓቶም። ስለዚ ሕጂ ነዚ ከምዚ ዝኣመሰለ ቀደም ሓንቲ ሓሶት ክትሕሰው ከላ፣ يمكن ካብቶም ከባቢ ዘለዉ ካባኻ ክትወፅን እያ። ያኑ ኣብ መን ከብፅሕዋ እዮም ሕጂ? እቶም ምስኦም ዘለዉ ክሰምዕዋ እዮም። يمكن ኣብ ሓደ ከተማ ወይ ኣብ ሓደ ሃገር ተኮይኖም እሶም ክሰምዑ ክትውዳእ እያ። ግን ሕጂ ኣብ ደይፍለጥ ሃገር፣ ምሽ ኣብ ድፍለጥ፣ ኣብ ደይፍለጥ ሃገር ሓንቲ ቃል ከምዚ ገይሩ ፅሕፍ ፅሕፍ ኣቢሉ ይዝርግሓ። እቶም ተኸተልቲ ናቱ ብልመላይን ይኾኑ፣ እሳቶም ክዘርግሑ እዮም። እቶም መላይን ድማ መላይን ክወስዱ እዮም ካብኣቶም። ከምኡ እናልካ ሕጂ ኣበይ ይበፅሕ? ያኒ ኣብ ሓንቲ መዓልቲ ስኒ ክብለካ ኸ ናብ ኩሉ ዓለም ተዘሪሑ ክሓድር ይኽእል እዩ ማለት እዩ። ብሕልፊ እቶም ከም ዝኣመሰለ ተኸተልቲ ናቶም ብልመላይን ዝኾኑ፣ እዚኣቶም ብቐሊል ናብ ኩሉ ዓለም ይበፅሕ ኣሎ ማለት እዩ። ስለዚ ናይ ኢንተርኔት፣ ናይ ወሳኢል ተዋሱል እጅትማዒ እዚ ተዘኪሩ እዩ ክበሃል ከምኡ ይኮነን። እቲ ተኣሽሙ እቲ ጉድኣት ናቱ ወይ እቲ ፀይቂ ስራሕ ናቱ ወይ እቲ ኣሰር ናቱ እንታይ ከም ዝገድፍ ንዑታት ዝኣመሰለ እዚታት ብኡ ጌርካ ክትገልፆ ትኽእል ማለት እዩ። እዋ፣ ብጀካ ከምኡ ትርጉም የብሉን። ሕጂ ሩበማ እቶም ሰሓባ ረዲየላሁ ዓንሁም ሰይድና መሓመድ ዓለይሂ ሰላም ከምኡ ክብልዎም ከለዉ ይገርሞም ነይሩ ኸውን። ሓንቲ ሓሶት ተሓስያ ስኒ ኣብ ኩሉ ዓለም ትበፅሕ ስኒ ከመይ ገይራ ኢሎም ከገርሞም ይኽእል እዩ። ላኪን ወሕይ ስለ ዝኾነ ይኣምንዎ እዮም። ሕጂ ኣብዚ ግዜና እዚ እቲ ከምኡ ኢሉ እቲ ሓዲስ ክወርድ ከሎ ይዝከረኒ ሓደ ካብዞም ዑለማ መፂኡ እዚ ከም ዝኣመሰለ ዝበሃል ነበረ፣ ሕጂ እናሃለኩም ትርእይዎ ኣለኹም። እዚ ኢንተርኔት እዚ ምስ መፀ ሕጂ ሓንቲ ቃል ትፅሕፋ ኣብ ኩሉ ዓለም ተዘርጊሓ ትሓድር ኣላ ማለት እዩ። ስለዚ እቲ ወሳኢል ተዋሱል እጅትማዒ እውን እዚ ነዚ ከም ዝኣመሰለ ዝኽድም እዩ። ብጠቢዓት ልሓል ዝኾነ ከም ዝኣመሰለ ጉዳይ ክርከብ ከሎ፣ እንታይ እዮም ዝብሉ ዑለማ? ሲላሕ ዙ ሓደይን እዮም ዝብሉ። ሲላሕ እዩ፣ ክልተ ሓዲ ዝሓዘ እዩ። ብሓደ ክትጥቀመሉ ትኽእል ኢኻ፣ ወብሓደ ድማ ክጎድእ ይኽእል እዩ። ሕጂ ካራ ኣብ ገዛ፣ ካራ ኩሉ ገዛ ካራ ኣሎ። እዛ ካራ እዚኣ ስጋ ከይድካ ክትመትረላ ትኽእል ኢኻ፣ ሽጉርቲ ክትመትረላ ኢኻ፣ ገለ ክትገብረላ ኢኻ፣ ወክትቀትለላ እውን ትኽእል ኢኻ። ከተጸብቐላ ትኽእል ኢኻ፣ ከተባላሽወላ ትኽእል ኢኻ። እዚ ከም ዝኣመሰለ ወሳኢል ተዋሱል እጅትማዒ ድማ ንኸይር ዝደለየ ሰራሐተን ክብለካ ዝደሊ፣ ያዕኒ ዓቢ ዓቢ ክድማ ገይሮምልና እዮም። ያዕኒ ሕጂ ንሕና ኣብዚ ግዜ ናይ ኮሮና ዝከረካ ተኮይኑ፣ እቶም ዑለማ ካብ መሳጊዶም ተኸልኪሎም፣ ካብ ድሩሶም ተኸልኪሎም፣ ኩሉ እንታይ ተረኺቡ ሕጂ? እዚ ከም ዝኣመሰለ ዓብዩ ግደ ገይሩ። እወ፣ ቅድሚ ሕጂ እቲ ዓልም ኣብታ መስጊድ ኮይኑ ንክንደይ ይዓልም ነይሩ? ሙምኪን 100 ዶ ኾኑ፣ 200፣ 300 ዶ ኾኑ? ሕጂ ኣብ ገዝኡ ኮይኑ ከፊቱ መላይን ሰባት ይርእይዎ። መላይን ሰብ ኣብ ዓለም ይከታተልዎ፣ ነቲ ድሩስ ናቱ እንዳረኣዮም፣ እዚ እንዳረኣይዎ፣ እዚ ጽቡቕ ኺድማ ገይሩሉ ማለት እዩ። እዎ፣ ሕጂ ላኪን እቲ ጉዳይ ከከምቲ ሰብ እንድዩ፣ እቲ ኸይር ዝደሊ እዚ ንኸይር ከብፅሓካ ክእል እዩ። እቲ ንሸር ዝደሊ ድማ እዚ ድማ ናብ ሸር ከብፅሓካ ክእል እዩ። ስለዚ እቶም ዱዓት ضላላ፣ እቲ ዘሕዝነካ እንታይ ይመስለካ? ነዚ ከም ዝኣመሰለ ጉዳይ ሲ እቶም ዱዓት ضላላ ብዝያዳ ካባና ዝበልፅ ገይሮም ተጠቂሞምሉ። ነቲ ፈሳድ ናቶም፣ ነቲ ሙንከራት ናቶም፣ ነቲ ሸሪ ናቶም፣ ነቲ ንዲን ልእስላም ከፍርስዎ ኢሎም ዝቃለስዎ ኩሉ ብዝበለፀ ኣዋፃፅኣ ገይሮም ኣውፂኦም ኣብኡ ይዝርግሕዎ ኣለዉ። ንሕና እወ ብዙሕ ቃልሲ ኣሎ፣ ብዙሕ ተኣሽሙ ኣሎ፣ ላኪን እቲ ሓይሊ ግቡእ ስኒ ከምዚኣቶም ኣይኮናን። ልልኣሰፍ ዘሕዝነካ ድማ እቶም ቱጃር ናይ ሙስሊሚን ነዚ ከም ዝኣመሰለ ደገፌት ኣይገብሩሉን እዮም፣ ኣይድግፍዎን እዮም። ሕጂ እዚኣቶም እቶም ቱጃር ሙስሊሚን ነዚ ከም ዝኣመሰለ ዝበዝሕ ገንዘቦም ኣፍሲሶም ንምንታይ? ሊኣኑ እዚ ኩሉ ዓለም በዚ ተኣስሙ እዚ ወሳኢል ተዋሱል እጅትማዕ ገይሮም ንኩሉ ክበፅሕዎ ክእሉ እዮም። ግን ኣብዚ ድኽመት ኣሎ። ግን ኣልሓምዱሊላህ ክንደይ ሰብ ድማ ዝተጠቀመ ኣሎ። ዝተጠቀመ። እወ። ስለዚ ነዚ ከም ዝበልኩኻ ሲላሕ ዙ ሓደይን እዩ ዝበሃል። نسأل الله فيك. لنا ولكم التوفيق. ሸኽ መሓመድ ዓብደላ፣ ክቡራት ተኸታተልቲ፣ መሰጋገሪት ኣላትና። ድሕሪ መሰጋገሪት ክንምለሰኩም ኢና። ምሳና ጽንሑ። إريتريا يا درة البحر ويا منارة الجنوب. ሓዲስ መበል 25። ሃፋትም በሊጾሙና። ሕጂ እውን ኣባ ዘር ረዲየላሁ ዓንሁ ከም ዝገለጽዎ፣ ካብ ሰሓባ ብጾት ነቢ መሓመድ ሰለላሁ ዐለይሂ ወሰለም ንነቢ መሓመድ ሰለላሁ ዐለይሂ ወሰለም ከምዚ ኢሎሞም፣ ኦ ልኡኽ ናይ ኣላህ፣ እዞም ሃፋትም ብኣጅሪ ብጽድቂ በሊጾሙና። ከምቲ ንሰግዶ ይሰግዱ፣ ከምቲ ንጾሞ ይጾሙ፣ ካብቲ ዘለዎም ሃብቲ ሽሻይ ይስድቁ ይምጽውቱ በልዎም። ነቢ ድማ ከምዚ ክብሉ መለሱሎም፣ ንምዃኑ ንዓኻትኩም ሰደቓ ተውጽሉ ዶ ኣይገበረልኩምን እዩ? ነፍሲ ወከፍ ተስቢሕ ሱብሓነላህ ምባል ኣላህ ካብ ኩሉ ጉድለት ንጹህ እዩ ኢልካ ምግላጽ ሰደቓ ወይ ምጽዋት እዩ። ነፍሲ ወከፍ ተክቢር ኣላሁ ኣክበር ዕቤት ናይ ኣላህ ምግላጽ ሰደቓ እዩ። ነፍሲ ወከፍ ተሕሚድ ኣልሓምዱሊላህ ምባል ንኣላህ ምምስጋን ሰደቓ እዩ። ነፍሲ ወከፍ ተህሊል ላኢላሃ ኢላላህ ምባል ሰደቓ እዩ። ብጽቡቕ ምእዛዝ ሰደቃ እዩ። ካብ ሕማቕ ነገር ምኽልካል ሰደቃ እዩ። ሓላል ዝኾነ ማለት ምስ ሕጋዊት በዓልቲ ቤትካ ርክብ ምፍጻም ሰደቃ እዩ። እቶም ብጾት ናይ ነቢ መሓመድ ድማ ሓደ ሰብ ምስ በዓልቲ ቤቱ ስምዒቱን ምርዋይ ዝፈጸሞ ከመይ ኢሉ ኣጅሪ ሰደቃ ወይ ጽድቂ ዝሕሰበሉ በሉ። ነቢ መሓመድ ሰለላሁ ዐለይሂ ወሰለም ድማ እዚ ሰብ እዚ ኣብ ዘይሕጋዊ ማለት ስምዒቱ ሓራም ኣውዒልዎ እንተዝኸውን ሓጢኣት ዶ ኣይምኾነን? ልክዕ ከምኡ ድማ ስምዒቱ ኣብ ሕጋዊ ሓላል እንተውዒልዎ ሰደቃ እዩ፣ ኣጅሪ ወይ ከዓ ጽድቂ ኣለዎ በልዎም። ሙስሊም ዝመዝገብዎ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሸኽ ብርሃን፣ ብዛዕባ ናይ ተዋስል እጅትማዒ ክንዛረብ ከለና ወይ ከዓ ብዙሓን መራኸቢ ክንብል ከለና ሶሻል ሚድያ እንታይ ክንብል ንኽእል? ጠቒሙና ድዩ ክንብል ንኽእል ወይሲ ጎዲኡና እዩ? ወይ ንጥቀመሉ ዘለና ወይሲ ጎድኣና እዩ ዘሎ? ካብ ከምዚ ኢልና ንሓትት ሸኽ መሓመድ ዓብደላ መልሲ ሂቡ እዩ። እዚ ኢልካ ስላሕ ዙ ሓደይን፣ ክልተ ሓዲ ዘለዎ ክወግኣካ ክእል፣ ክጠቕመካ ክእል። ካብ ከምዚ ኢልና ንሕና ንሓትት፣ ንሕና እንታይ ኢና፣ ከመይ ጌርና ከም ንጥቀመሉ ነዚ ነገር እዚ ንሕተት። እዚ ረቢ ስብሓን ወተዓላ ዝኸለቆ ሓደ ካብቲ ዓብዪ ኒዕማታት ረቢ ስብሓን ወተዓላ ዘውረዶ ከም መካይን፣ ኣይሮፕላን፣ ባቡር፣ ወዘተ ናብ ዓዲ ጽቡቕ ከብጽሓካ ክእል፣ ኣብ ዓዲ ሕማቕ ከዓ ከብጽሓካ ክእል እዩ። ሕጂ ንሕና እዚ ኒዕማ እዚ ረቢ ሂብና ዘሎ ከም መጠን ኣስላም፣ ከም መጠን ለባማት ከመይ ጌርና ክንጥቀመሉ ከም ንኽእል ኢና ክንሓስብ ይግብኣና። ብዝተፈላለየ ሸነኽ ሕጂ መሰለን ነንስትና ከመይ ጌርና ንረድአን ክጥቀማ ክእላ ካብዚ ሶሻል ሚድያ፣ ከምኡውን ንደቅና ደቂ ተባዕትዮ ይኹኑ ወይ ደቂ ኣንስትዮ እቶም ኣብ ግዜ ሙራሃቃ ዘለዉ፣ እቶም ዝዓበዩ፣ እቶም ከዓ ንኣሽቱ ቆልዑት ገና ዘለዉ። ወልሓምዱሊላህ ድማ እቲ ሙሕተዋ ዝበሃል፣ ፕሮግራም ተገይሩ ኣጽኒዖም ዘቕድምዎ ዘለዉ፣ ረቢ ስብሓነ ወተዓላ ንኩላህና ዝጠቅም ፕሮግራማት ኣብ ሶሻል ሚድያ ኣቕሪብልና እዩ። ንቆልዑት መሰለን ኣሊፍ ባእታ ከመይ ገይሮም ከም ዝመሃሩ ኣብ ሶሻል ሚድያ ብዝተፈላለየ ተግባር ምሊኡ እዩ ዘሎ። ከምኡ እውን ሃሁ ክመሃሩ፣ ከምኡ ከዓኒ ABCD ብዝኾነ ቋንቋ ክመሃሩ ይኽእሉ እዮም። ሓደ በል። ካልኣይ ከዓ ናይ ሰላህ፣ ናይ ጾም፣ ናይ ዘካ ከመይ ገሎም ከም ዝሰግዱ ንዕኦም ዝረድእ፣ በቲ ዕድሚኦም ዝረድእ። ከምኡ እውን ግደፍ ዶ፣ ስብሓንላህ፣ ረቢ ስብሓን ወተዓላ እዚ ሶሻል ሚድያ በዓል ጎግል ኢልካ፣ በዓል ያኒ ዝተፈላለየ እዚ መዋቅዕ ልባሕት ኢልካ፣ ዝኾነ መስኣላ ፍቅህያ ሎሚ ደይተፀሓፈት የላን። ያኒ ክሓቱና እንከለዉ ገለገለ ሰባት ንሕና ደይንፈልጣ ተኮይና እስከ ሓንሳእ ፅናሕ ሼክ ጎግል ክንሓትት ኣቲኻ እዚ ዘይበሃል ናይ ብዙሓት መሻይኽ ትረክብ። ናይ ብዙሓት ናይ ዑለማ ደይሓሰብካዮ ትረክብ። ዝተፈላለየ ድማኒ ኣኽባር ትረክብ፣ ዝተፈላለየ ኣቅዋል ትረክብ። ኩሎም በብመስረጅኦም። ግን ሸኽ ብርሃን፣ ኣብዚ ምናልባት ኣብዚ ናይ ጎግል እቲ ሰብ ክጥንቀቕ ድዩ ዘሎ? ካብ መን ክወስድ ከም ዘለዎ እቲ ፈተዋ? ጠብዓን እዚኣ እውን ጀዛከላ ኸይር፣ ተንቢህ ደሊ ፅቡቕ እዩ። ሎሚ ኣብዚ ሶሻል ሚድያ ክንብል ከለና፣ ጎግል ክንብል ከለና፣ ያኒ መዋቅዕ ረስሚያ ኣሎ። መዋቅዕ ረስሚ ብትግርኛ ሕጂ እንታይ ይበሃል? መዋቅዕ ረስሚ ናይ ሕኩማ ዝኾነ ወይ ናይ መንግስታዊ ዝኾነ። ናይ መንግስትታት ኣሎ መዋቅዕ ረስሚ። ሓታ መንግስታት እውን ተገዲደን ኣብዚ ነገር እዚ ንክኣትዋ። ቀደም ነናተን ነይርወን። ሕጂ ሒሳብ ከፊተን ኣብ ዩትዩብ፣ ሒሳብ ከፊተን ኣብ ጎግል፣ ሒሳብ ከፊተን ኣብ ፌስቡክ ትረኽበን፣ ሒሳብ ከፊተን ኩሎም እዚ ነገር እዚ ናብ ሰብ ዘብፅሕ ስለ ዝኾነ፣ ሎሚ ኢዕላም ኢልካ ኣልቁዋ ኣልኡላ ኮይኑ ኣሎ። ካብ ውትህድርና ብዝያዳ ንሰብ ዘንበርክኽ ዒላም ኮይኑ ኣሎ ሕጂ ተረኺቡ። ስለዚ እዚ ኩሎም ትረኽቦም። ሕጂ መዋቅዕ ረስሚያ ድማ ናይ መሻይኽ ከ ኣሎ። ሕጂ መሰለን መውቅዕ ኣዱረር ሱንያ ዝበሃል ኣሎ። እዚ ሕጂ ፍሉይ ናይ ምንታይ እዩ? ናይ ሓዲስ ነቢ ዓለይሂ ሰላቱ ወሰላም መሻይኽ ሒዞሞ ፅቡቅ ገይሮም የብሉ። ትቀርእ ከለካ ኣብኡ ብርግፅ ልብኻ ውድቕካ ክትወስድ ትኽእል እታ ማዕሉማ። መውቅዕ ሼክ ብን ባዝ ድማ ኣሎ። መውቅዕ ብን ዑሰይሚን ኣሎ። መውቅዕ ኣልኣልባኒ ኣሎ። መውቅዕ ኣልቀረዳዊ ኣሎ። መውቅዕ ያኒ ኩሎም ዑለማ ናይ ኡማ ልእስላሚያ ሙሉእ ዓለም። ዳሕራይ ከ ኣለካ መዋቅዕ ናይ ረዋብጥ። ረዋብጥ እስላሚያ ድማ ኣሎ። ራቢጠት እትሓድ ኣልሙስሊሚን፣ ራቢጠት ዑለማ ኣልሙስሊሚን፣ ራቢጠት ዑለማ ኤሪትሪያ። እዚታት ድማ ኣለካ። ኣብዚታት ክትረክብ ትኽእል እቲ ዝደለካዮ ፈትዋ ማለት እዩ። ካብ ዝኾነ ነገር ክትወስድ ኣይትኽእልን ኢኻ። ብኣንጻሩ ድማ ከም ዝበልናዮ ኣሎ። ሕጂ ሲ ንሕና ከመይ ጌርና ንጥቀም? ኣብዚ ዘሎ ኒዕማ፣ ኣብዚ ዘሎ ሕጂ ዝኾነ ወላ ሓታ ኣብ ናይ ሕክምና ነገር ሓንቲ ነገር ኣቢላትካ ኣንብብ ኣቲኻ እንታይ ማለት እዩ ከምዚ ኢልካ ተኢልካ ኣሽካል ወኣልዋን ተረክብ ንስኻ ማዕሉማት ብስእልታት ብገለመለ። ወላሂ ልዓዚም ትምህርቲ እዩ። ያኒ ሰብሲ ኣብ ገዝኡ ኮፍ ኢሉ ሲ ዩኒቨርሲቲ ከይደ ክብል ከማን ኣየድልዮን እዩ። ናለካ ሎሚ ኮሮና ምስ መፀ እዚ ኩሉ ዩኒቨርሲቲታት ብምንታይ ይምህሩ ነይሮም? ሶሻል ሚድያ። እዚ ኩሉ መዳርስ ተምሃሮ ኩሎም ተምሃሮ መላይን ሚልያራት ኣልበሸር ኣብ ገዝኦም ኮፍ ኢሎም ተማሂሮም። ረአቲ ንሕና በፂሕናዮ ዘለና ቴክኖሎጂያ። እቲ ሓታ መርመራ ንገዛ ርእሱ ከመይ ጌርካ መርመራ ከም ትገብር እቶም ፈላጣት ሓሲቦም ኣገባብ ከመይ ገይሩ ተምሃራይ መርመራ ከም ዝገብር ኣብ ገዝኡ ኮፍ ኢሉ ከሎ ገይሮም። ይኸላ እዚ ሸኽ መሓመድ ከማ ንገዛ ርእሱ መምህር እዩ። 25 ዓመት ምሂሩ። ሸኽ መሓመድ ከምና ክእል እዩ ናይዚ ነገር እዚ። ኢዘን ንሕና ክንጥቀም ንኽእል ኢና ብሶሻል ሚድያ። ስለዚ ይጠቕማና ኣሎ ክንብል ንኽእል። ክጠቅም ይኽእል እዩ እንተ ደኣ ተጠቒምናሉ። ጠብዓን። ንሕማቕ እውን ይጥቀምሉ ደቀይ፣ ያ ጀማዓ፣ ንዑ ተማሃሩ ኣሊፍ ባእ። ያ ባባ፣ ማ ፊ ሓጃ፣ ላ ፊ። ንዑ ረእዩ፣ ኣብ ሶሻል ሚድያ ኣለኩም፣ ዩቱብ ኣቲኻ፣ ተዕሊም ኣለغة العربية፣ ተዕሊም ኣለغة الإنجليزية፣ ተዕሊም القرآن الكريم። ቁርኣን ከሪም ለማ ሰብ ክንደይ ሰሪሖምሉ እዮም። ሕጂ ነቲ ኣያ ሰለስተ ሻዕ ከም ደግም ነግረካ። እንድሕር ተጋጊኻ እውን ኣለዎ ፕሮግራም ድማ ትቐርእ ተጋጊኻ ከዓ ነግረካ፣ ተጋጊኻ ኣለኻ ከም ዝብለካ። ኣብዚ ደረጃ እዚ በፂሕና። በቲ ፕሮግራማት ኣልሙሕተዋ ዝበሃል ኣብዚ ነገር እዚ የእትውዎ፣ ኣብዚ ነገር እዚ ተኣትዩ ከዓ ንሰብ ኩሉ ክጥቀም ይኽእል ኣብ ዓለም ሙሉእ ማለት እዩ። ጠይብ፣ ባረከ እዚ ንሕና እዚ ዘለናዮ ሕጂ። ክምልሰካ፣ ሓፅር ሕፅር ኣቢልና እንድሕር ጌርናዮ ብዙሓት ንቆፅ ኣለና። ከነብለን ንኽእል። ሸኽ መሓመድ ዓብደላ፣ ምናልባት ምስዚ ሕጂ ዘሎ ብዙሓት ሰባት ኣሎ፣ ከምቲ ሸኽ ብርሃን ዝበሎ፣ ማለት እቲ ናይ መራኸቢ ብዙሓን ሕጂ ወላ ፈታዋ እውን ወስድ እዩ ዘሎ ሰብ። ገሊኦም ከ ኣለዉ ነዚታት ዝዝርግሑ፣ እንተ ደኣ እዘን ከምዚኣ ከምዚኣ እንተልካ ወይ ንክንዲ 20 ሰብ እንድሕር ደኣ ዓዲልካዮ ከምዚ ከምዚ ክትረክብ ኢኻ። ገሊኦም፣ ኣብ መካ ኣነ ነይረ ከምዚ ኢለ ብሕልሚ ረሱል ሰለላሁ ዐለይሂ ወሰለም ርኤ ከምዝን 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 ግበሩ ዝብል መልእኽትታት እውን ኣሎ። ኩሉ ግዜ ብተደጋጋሚ ዝመጽእ። ስለዚ ከመይ ጌርካ እዩ ሰብ ሕጂ ኩሉ ድዩ ይቕበሎ ዘሎ ዘዝመጸ ከመይ ገይሩ ክጻርዮ ኣሎ? እንታይ ደሎ ምስለካ እቲ ቅድሚ ሕጂ፣ ብወረቓቕቲ ተጻሒፉ ኣብ ፈቐዶ መሳጊድ ዝዕድልዎ ዝነበሩ እዎ። ሕጂ እቲ ነገር ብቐሊል ኮይኑ ፈኺሱሎም። እዎ። ሕጂ መልእኽቲ ኣብ ዋትስኣፕ ጽሒፎም ወይ ካብዘን ዘለዋ ካብኣ ጽሕፋ ኣቢሎም፣ ሕጂ ናብቶም ኩሎም ምስኦም ተመዝጊቦም ዘሎ ንኩሎም ይዘርግሑሎም። እዎ። ሕጂ እንታይ እዩ ዝኸውን ዘሎ? እቲ ብድዓ ብቐሊል መንገዲ ወይ ኣብ ጸቢብ ዝነበረ ገፊሕ ቦታ ረኺቡ ቦታ። ማለት እዩ። እዎ። ሕጂ እንታይ ሽግር ኣለና ምስለካ ኣብዚ ከም ዝኣመሰለ ጉዳይ? ኣብ ዋትስኣፕ ከም ዝኣመሰለ መልእኽቲ መጸካ፣ ከም ዝኣመሰለ ሎሞ እስትቕፋር ኩላህና፣ ሎማዓቲ ናይ እስትቕፋር ንግበሮ። እዎ። ኩላህና እስትቕፋር ንግበር ወይ ሰላት ዓለ ነቢ ሰለላሁ ዐለይሂ ወሰለም ንግበር። እዎ። እቲ ሽግር ክቃለለልና እንተ ከምኡታት ዝብል ይመጸካ። እዚ እዎ። ጠብዓን፣ ያዕኒ፣ ኺላፍ ሃዲ ነቢ ሰለላሁ ዐለይሂ ወሰለም፣ ካብቲ ሃዲ ነቢ ዐለይሂ ካብኡ ዝወፀ እዩ። እዎ። ሕጂ እንታይ ኣሎ ምስለካ? ገሊኡ ሰብ ኣሎ ዝቕበሎ ነዚ። እዎ። ዋ፣ ጀዛኩም ላሁ ኸይር ኢሉ ንዕኡ ከምኡ ክገብር ይጅምር፣ ዳሕራይ ድማ ናብ ካልእ ሰብ ይዝርግሕ። እዎ። ገሊኡ ሰብ ድማ ኣሎ ተቐባልነት ዘይብሉ ነዚ። ተቐባልነት የብሉን፣ ግን እዎ። ተቐቢልዋ እታ መልእኽቲ ሱቕ ዝብል ኣሎ። እዎ። ኣሎ ገሊኡ ድማኒ፣ ላ፣ እዚኣ መልእኽቲ ምሽ መፅያ ኣላ፣ እዚኣ ጌጋ እያ፣ ነቲ ዝለኣኸሉ ኣንታ ሓወይ፣ ጀዛከላ ኸይር፣ እዚ ኸይር፣ ሓሲብካዮ ዘለኻ ፅቡቕ እዩ፣ ግን እዚኣ ስኒ ኺላፍ ሃዲ ነቢ ሰለላሁ ዐለይሂ ወሰለም ስለ ዝኾነት ስኒ ከምዚ ጌርካ ኣይትስደድ እዎ። ኢሉ ይምዕዶ። እዎ። ሕጂ ንሕና እንታይ እዩ ዝጎድኣና ዘሎ ምስለካ? ዝኾነ ነገር ክመፀልና ከሎ መልእኽቲ፣ ኣብ ናይ ከም ዝኣመሰለ ዝበልካዮ ሓደ ኣሎ። እዎ። ኣብ ናይ ኣሓዲት ነቢ ዐለይሂ ሰላቱ ሰላም ሓዲት መክዙብ፣ መክዙብ፣ ሓዲት እዎ። መውዱዕ ዝኾነ ይመፅእ ኣሎ። እዎ። ኣሎ ድማኒ ኢሻዓት። እዎ። ደየለ ያዕኒ ሓቀኛ ዘይኮነ ወረ እዎ። ይሰዱልካ። እዎ። ሕጂ ካብዘን ሰለስተ እዚኣተን እዚአን ክመፃና ከለዋ ንሕና እንታይ ክንገብር እዩ ዝግብኣና? ኣወለን መጀመርታ እዚ ሓቂ ድዩ እዎ። ወላ ሓቂ ኣይኮነን ከነረጋግፅ ኣለና፣ እዎ። ክንፈልጥ ኣለና። እዎ። እወ ኣነ ይፈልጥ እየ፣ ወፉላን ኣይፈልጥን እዩ። እቲ ዘይፈልጥ ነቲ ዝፈልጥ ይሓቶ። እዎ። ነቶም ዑለማ ዘሎ ኣንታ ሸኽ ፉላን ከምዚ ከም ዝኣመሰለ መልእኽቲ መፂኒ ምስ እዚስ ትኽክል ድዩ? እዎ። ስለዚ ኣለዉ ገሊኦም ከምኡ ኢሎም ዝሰዱልና ኣለዉ። እዎ። እዚኣ ትኽክል ድያ ዋላ ትኽክል ኣይኮነትን? ላ ትኽክል ኣይኮነትን። እዎ። እዚኣ ኣይትዘርግሕዋ። ነቲ ዝለኣኸልካ ድማ መዓዶ። እዎ። ከምኡ ኢልካ ተብሉ። ላ እዚኣ ትኽክል እያ፣ ደሓን ዘርግሓ እያ። እዎ። ሕጂ ንሕና እንታይ ይጎድለና ምስለካ? እቲ ፍትዋት ንዲን ኣልእስላም፣ እቲ ሃንቀውታ ነዚ ዲን ኣልእስላም ምኽዳም ሲ እንታይ የብለና ኣሎ? ዝመፀልና መፂኡና ናብ ኩሉ ንዝርጋሕ። ስቕ ኢልካ ምዝርጋሕ። ስቕ ኢልካ ምዝርጋሕ ኮይኑ። እዎ። ከምቲ ግቡእ እንታይ እዩ ደሎ? ነረጋግፅ፣ እንተረጋጊፅና ወይ ክንዝርግሕ ኢና፣ እዎ። ወይ ድማ ጠጠው ኮይና። ጠጠው ተቢልና ንሕና ተደሊእኽና ድማኒ እዎ። ነቲ ዝለኣኸልና ሰዲድና ኣንታ ፉላን እዚ ሓቂ እዎ። ይኮነ፣ ዑለማ ከም ዝብሉ ኣለዉ፣ እዚ ጌጋ ኢልና ድማ ክንምዕድ። ገሊኡ እንታይ እዩ ዝብለካ? እወ ኣነ ኻላስ ኣይዘርግሕን እየ ሱቕ ይብል። እዎ። እሱ ጥራሕ ኣይኣክልን እዩ። እዎ። ሊኣኑ እዚ ሰብ ሰዲድልካ ዘሎ ልክዕ ከማኻ እዩ። እዎ። እስኻ ግን ኣረጋጊፅካ እሱ ኣይረጋገፀን። ሕጂ ንዕኡ ልኢኽካ ድማኒ እዚ ሰዲድካዮ ዘለኻስ ጌጋ እዩ። ነቶም ንኻልኦት እውን ከይሰድድ ትገብሮ ኣለኻ። ካልእ ከይሰድድ እዎ። ወነቲ ዝሰደድሉ ድማኒ፣ ይገብሮ። እዚ መልእኽቲ እዚ ከመሓላልፈሉ ኣሎ እዎ። ምእንቲ ጠጠው ክብል። እዎ። ሊኣኑ እንታይ ንገብር ኣለና? ንሕና ባዕልና ነቲ ደይድሊ ጉዳይ ሲ ንሕና ባዕልና ንዝርግሖ ኣለና። እዎ። እዚ ብሓደ ወገን እዩ። እዎ። ብኻልእ ወገን ገሊኡ ሰብ ከምዚ ደየድሊ መቃጥዕ እዎ። ሕማቕ ንዲን እስላም ብሕማቕ ዝብል ዘልዕል እዎ። ወይ ብሕማቕ፣ ኣንጻር እስልምና ዝኾነ ኣንጻር ነገር እስልምና። ሕጂ እንታይ እዎ። ምሽ ይመፀና? እዎ። ሕጂ ምእንትን ብርሃን ክፈልጥ፣ ምእንትን ፉላን ክፈልጥ ርእይዎ እንታይ ይብሉና ኣለዉ ኢሉ ናብ እዎ። ኩሉ ይዝርግሖ። እዎ። ጠይብ፣ ንሕና ባዕልና እሳቶም ደይገብርዎ፣ እዎ። ንሕና ባዕልና ብኢድና ነብለሎም ኣለና። ንዝርግሓሉ ኣለና። ብልዓክስ ኣነ ከምዚ ክመፀኒ ከሎ ክመውት ምእንታን ኣነ ክዝርግሖ የብለይን። እዎ። ነቲ ዝሰደደለይ ድማ እዚ፣ ምእንቲ ናብ ኩሉ ካይዝርጋሕ ኣይትስደዶ፣ ጠጠው ኣብሎ ኢልና ጠጠው ክነብሎ ኣለና። ሊኣኑ እዚ ዓለም እዚ፣ እዚ ዓለም ሶሻል ሚድያ እዚ እዎ። ከም ልክዕ ንእሽተይ ዓዲ እዩ። እዎ። ሓደ ሰብ ንድሕር ፈሊጡ ንፅባሒታ ንጎ ኩላ፣ ሰብ ተዘርጊሓ ፈሊጣ ኣላ። ተዘርጊሓ ትሓድር እያ። እዎ። ስለዚ ምእንትን እዚ ከም ዝኣመሰለ ካይዝርጋሕ ንሕና ተኣሽሙ ክንከውን፣ ጥቁዋት ክንከውን ኣለና፣ ምዕቡላት ክንከውን ኣለና፣ ዓሻሾ ክንከውን የብልናን። ባዕልና ብኢድና ነቲ ደየድሊ ጉዳይ ክንዝርግሖ የብልና። ንሕና ከነሙቶ ኣለና፣ ንሕና ክንቀትሎ ኣለና። ሊኣኑ ኣየድልን እዩ። እቲ ፅቡቕ ፅቡቑ ድማ እቶም ፈላጣት፣ እቶም ክእለት ዘለዎም፣ ኣክንዲ ነዚ ከምዚ ኢልካ ትልእኽ ኣንታ ሓወይ፣ ከምዚ ከምዚ ኣመሰለ ኣለካ፣ ኣንታ ሓፍተይ ከምዚ ኣመሰለ፣ ኣክንዲ መቃጥዕ ትሰዲ፣ ከምዚ ኣመሰለ መቃጥዕ ፅቡቕ ኣሎ፣ ነዚ ዘርግሒ ኢልካ ሽዑ ነዚ እቲ ፅቡቕ ይዝርጋሕ፣ እቲ ሕማቕ ድማ ይድብደብ፣ ኩሉ ሓላፍነት ይመውት። ኣለዎ ሙስሊም። እዋ፣ ኩሉ ሓላፍነት ኣለዎ። ሊኣኑ ከይረጋገፅካ ነዚ ክተመሓላልፍ ፅቡቕ ኣይኮነን። ብሕልፊ ኣብ ሓዲስ ነቢ ዓለይሂ ሰላቱ ወሰላም ፅቡቕ ኣይኮነን። ያኒ እዚ ሓዲስ እዚ ሰይድና መሓመድ ቃል ደይበልዎ ኢሎም ሞ ኢልካ ትልእኻ ኣለኻ። ስለዚ ኩሉ ሓላፍነት ንሙስሊም ኩሉ ክወስድ ኣለዎ ሓላፍነት ማለት እዩ። ዝስከም እዩ። ኩሉ ባረከላሁ ፊክ ሸኽ በብሓላፍነቱ መሓመድ፣ ክሰርሕ ኣለዎ ማለት እዩ። ባረከላሁ ፊክ ሸኽ ብርሃን። ናይ መጨረሻ ተወዲኣ ዘላ እታ እንተኣሽሞ ብጣዕሚ ሓፂር እዩ፣ እቲ ዘለና እውን ነዊሕ እዩ። ስለዚ እንታይ ክንገብር ኣለና? ንዓና ዘርኢ ከመይ ጌርና ጉዳይ ከም ክንጥቀመሉ መጠን ኣለና? ኤርትራውያን፣ ኣወላን ሶሻል ሚድያ ብዓድና መዓል ኣሰፍ የለን። እዎ፣ እዚ ሓደ ካብቲ ነጥብና እዩ ነይሩ። እዚ ክናቀሽ ካልኣይ ግዜ ዝግባእ። ክንገብር። ንምንታይ ሲ ብዓድና ሶሻል ሚድያ ደየለ? ንምንታይ ንሕና ከም መጠን ህዝቢ ዘይንሓትት? ዓድና ሶሻል ሚድያ ንምህላው ሲ እንታይ እዩ? ሰብ ክጥቀም ይኽእል። ንምንታይ ንሰብ ትሕርም ካብ ሰብ ምጥቃም? ካብዚ ትምህርቲ እዚ? ንምንታይ ኢንተርኔት ዘይተትርር? እቲ ሰብ ክኸፍል እዩ ከም ሰቡ። ፋቱራ ዝኸፍል ተኮይኑ ክኸፍል እዩ። ከምቲ 200 ዝኸፍል ዘሎ ክኸፍል እዩ። ንምንታይ ኢንተርኔት ዘይርከብ? ኣብዚ ክንዛረብ ነይርና። እወ፣ እዚ እቲ ቀንዲ። ካልኣይ ኣለና ኢንሻኣላህ። ካልኣይ ግዜ ክንመፅእ ኢና። እወ፣ እዚኣ ክትዝረብ ኣለዋ እምበረይ። ሶሻል ሚድያ ዓድና ድሕር ኣትዩ ሰብ ክመሃር ይኽእል፣ ክነቅሕ ይኽእል። እቲ ኸይር ካብ ስያሳ፣ ያኒ ኣነ ዝብል ክወፅእ ኣለዎ እቲ ሰብ። ስያሳ እዩ ኩሉ ሻዕ ሽግር ዘምፅኣልካ። ካብ ስያሳ ረሓቕ፣ ላኪን እቲ ሰብ ዝጥቀመሉ ተዛረብ። ንምንታይ ያኒ ትምህርቲ ሰብ ትኸልእ? ብዛዕባ ናይ ኢኮኖሚክ፣ ብዛዕባ ናይ ጥዕና፣ ብዛዕባ ናይ ስፖርት፣ ብዛዕባ ናይ ሃይማኖት፣ ብዛዕባ ንምንታይ ሰብ ትኸልእ? ይመሃር ሰብ ኣነ ዝብል። ማሕበራዊ ዝኾነ ነገር ማሕበራዊ ነገር ያኒ ዝጠቅም ንሰብ ሲ ንምንታይ ትኸልእ? እዚ ንሕና ኣበይ ኣለና? ንሕና ከኤርትራውያን ኣብዚ ኢና ክንዛረብ ዝግብኣና ነይሩ። ሶሻል ሚድያ ዓለም ሙሉእ ዝመለአ፣ ንሕና እንታይ ክንውስኸሉ እንታይ ክነጉድለሉ ኢና? ላኪን ህዝብና ሲ ሃል ብሓቂ ይጥቀም ኣሎ ብሶሻል ሚድያ? በስ ብሓደ ወገን ድሒኖም ኣለዉ ካብ ክንደይ ሸሪ። ላ ላ ላ ላ፣ እንታይ? ሊኣኑ ብሓደ ወገን ተሪኢኻዮ እቲ ኩሉ እዚ ገበተ ሕማቕ ዝመፆም ዘሎ ካብኡ ድሒኖም ኣለዉ። ላኪን ጠብዓን ከምኡ ማለት ኣይኮንኩን። እቲ ዝብሎ ዘሎ ሸኽና ሓቂ እዩ። ሊኣኑ እዚ ካብቲ ያኒ ኣብ ካልእ ዓለም ከይዶም ሰጊሮም ክመሃሩ ዘይክእሉ በዚ ሶሻል ሚድያ ክመሃሩ ከም ዝኽእሉ፣ ክነቕሑ ከም ዝኽእሉ እዚ ይተርፎም ኣሎ ማለት እዩ። ሕጂ ንምንታይ ኣብ ሃገርና ሶሻል ሚድያ ደየለ ተልካ እዚ ዓቢ ምልክት። እወ፣ እዚታት ክህልው ኣለዎ ኣነ ባህላይ። እዚ ሓደ። ካልኣይ ድማ እቲ ህዝብና እውን ኣብ ኤውሮፓ ዘሎ፣ ኣብ ዓዲ ዓረብ ዘሎ፣ ዓዲ ቱርኪ ዘሎ ይጥቀም ዘሎ እዩ ብሓቂ ነቲ ሶሻል ሚድያ? ይፈልጦ ኸ እንታይ እዩ? ወላ ይፈልጦን? እዚ ኣብዚ ክንካታዕ እዩ ዝግብኣና ነይሩ። ንሕና ዛዕባታት ንኤርትራውያን ካብ ኮነ እዚ ፕሮግራምና ኣብዚ ክኸውን ኣለዎ። እንሻላ እዚ ነገር እዚ መእተዊ ክኸውን መዘሎ ግዜ ድማ ፀቢቕና ይህሚ ክንበሃል ኣብዚ ብኸመይ ሰብ ርዳእ ኣሎ፣ ክንደይ ሰብ ተጠቂሙ ሶሻል ሚድያ፣ ክንደይ ደቂ ኣንስትዮ ተመርዕየን ብሶሻል ሚድያ ካባና ካብ ደቅና፣ ክንደይ ከ ተፋቲሐን፣ ክንደይ ከ ኣብ ፅቡቅ በፂሑ፣ ክንደይ እዚ ክንዛረብ ዝግብኣና ንሕና። እቲ ኣለታውን ኣወንታውን ናቱሲ ክንፈልጦ ዝግብኣና እዚ ኣነ ባህላይ። ጀዛኩም ላ ኸይር። ዝመፅእ ዘሎ ግዜ ንራኸብ ኢና። ባረከላ ፊኩም፣ ጀዛኩም ላ ኸይረን። ብጣዕሚ እንዳመስገንኩ ክቡራት መሻይኽ፣ ከምኡ እውን ክቡራት ተኸታተልቲ፣ እዚ ፕሮግራም ሎማዓንቲ ሒዝናዮ ዘለና ንዝመፅእ ዘሎ ሰሙን እውን ክንቅፅሎ ኢና። ብፍላይ ድማ ኣብ ሃገርናን ኤርትራውያን ብሓፈሻ ኣብ ኩሉ ሃገር ኣብ ዓለም ዘለና ብኸመይ ንጥቀመሉ ኣለና እዚ ሶሻል ሚድያ ንዝብል ሒዝናልኩም ክንመፅእ ኢና። ክሳብ ሽዑ ግን ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.